ኣብ ላምፐዱዛ ዝሞቱ ግዳያት ገበናት ሰብኣዊ ፍልሰት ዝኾኑ ኤርትራውያን ዜጋታት ብኽብሪ ኣብ ሃገሮም ንኽቕበሩ፣ ሬሳታቶም ናብ ሃገሮም ንኸግዕዝ መንግስቲ ኤርትራ ዝጀመሮ ጻዕሪ ይቕጽል ከም ዘሎ ኣምባሳደር ኤርትራ ኣብ ኢጣልያ ኣቶ ዘመደ ተኽለ ኣረጋጊጹ። ብቴሌፎን ንኤሪና ኣብ ዝሃቦ ሓበሬታ ኣምባሳደር ዘመደ፣ ሬሳታት ናይቶም ዜጋታት ተለልዩ ብኽብሪ ኣብ ኤርትራ ንኽቕበር መንግስቲ ኤርትራ ብ9 ጥቅምቲ ብወግዒ ናብ መንግስቲ ኢጣልያ ዘቕረቦ ምሕጽንታ፣ መንግስቲ ኢጣልያ ከም እተቐበሎን ኣድላዪ ምትሕብባር ከም ዝገብርን ብ16 ጥቅምቲ ከም ዘፍለጠ ኣነጺሩ። ኣስዒቡ ኣምባሳደር ዘመደ፣ ብዘይካቶም ሒደት ብመቕርቦምን ምስኦም ዝጸንሐ ገለ ሰነዳትን ዝተለለዩ፣ ዝበዝሐ ካብቲ ሬሳታት ብቕልጡፍ ንምልላዩ ስለ ዘጸገመ፣ እቲ ስራሕ ድማ ብሳይንሳዊ መንገዲ ክኸውን ስለ ዘለዎ፣ ናይ DNA ምርመራ ክግበር ግድነት ምዃኑን እቲ መስርሕ ኣብ ዝሓጸረ እዋን ክዛዘም ተስፋ ከም ዘሎን ኣረዲኡ። ኣምባሳደር ኤርትራ ኣብ ኢጣልያ ኣቶ ዘመደ ተኽለ ኣብ መወዳእታ፣ ጠንቂ ናይቲ ኣጋጢሙ ዘሎ ሓደጋ ባህርያዊ ድዩ ወይስ ካልእ፣ መንግስቲ ኢጣልያ ብመሰረት ሕጉ ከረጋግጽ ስለ ዘለዎ፣ እዚ እውን መርመራታት ክካየደሉ ምዃኑ ኣፍሊጡ ምህላዉ ብምምልካት፣ እቲ ወሪዱ ዘሎ ሓዘን ናይ ወለዲ ጥራይ ዘይኮነ ናይ መላእ ህዝቢ ኤርትራ ስለ ዝኾነ፣ ንወለድን ንመላእ ህዝቢ ኤርትራን ጽንዓት ይሃብኩም ኢሉ። ኤምባሲ ኤርትራ ኣብ ኢጣልያ ብ17 ጥቅምቲ ኣብ ዝዘርግሖ ሓበሬታ፣ መንግስቲ ኤርትራ እቲ ኣብ ምልላይ ግዳያትን ምምላስ ሬሳታትን ዘሎ ምድንጓያት ንስድራ ቤት ግዳያት ኣብ ጭንቀትን ሰንፈላልን የእትዩ ከም ዘሎ ብምግላጽ፣ ዝተለለየ ሬሳታት ብቕጽበት ናብ ኤርትራ ክግዕዝ ተሓቲቱ ከም ዘሎ ምግላጹ ኣፍሊጡ። ብዛዕባ እቲ ዝካየድ ዘሎ ጻዕርን ዛጊት ዝተበጽሐ ምርድዳእን ብዝምልከት ኣምባሳደር ዘመደ ተኽለ ኣብ ናይ ቀትሪ ዜናዊ መሰናዶና ካብ ሮማ ብቴሌፎን እዚ ዝስዕብ ሓበሬታ ሂቡ ነይሩ። ንምክትታልኩም ንዕድም። ናይ ሬሳታት ቀሊል ስለ ዘይኮነ፣ ብዘይካቶም ዝተለልዩ ሒደት ማለት እዩ፣ ዝበዝሕ ምልላዩ ስለ ዘጸገመ፣ ንምልላይ ክግበር ዝኽእል ስራሕ እውን ብሳይንሳዊ መገዲ፣ ማለት ምርመራ ናይ DNA ጌርካ፣ እዚ ማለት ድማ እንታይ እዩ? ሓደ ሬሳ ናይ መን ስድራ ምዃኑ ንምፍላጥ ወይ ንምውሳን፣ ንምልላይ፣ ደም ካብ ስድራ ቤት ተወሲዱ፣ ገለ ክፋል ካብ ስጋ ናይ መዋቲ ተወሲዱ፣ እቲ ምምስሳል ናይ ክልቲኡ የረጋግጽ ማለት እዩ። እዚ ይግበር ኣሎ፣ እዚ ይኸይድ ኣሎ። ኣብ ሓጺር እዋን ክውዳእ ተስፋ ንገብር። እዚ ብዝውዳእ ኣሎ ከኣ እቲ ሬሳታት ንዓዲ ክኣቱ እዩ ማለት እዩ። ገለ ስድራታት ኣብቲ ናይ ሓደጋ መጺኦም ሬሳታቶም ዘለለዩ ኣለዉ። ሓደ ክልተ ድማ ምስኦም ኣብ ጅቦኦም ድዩ ኣብ ጥቕኦም ድዩ ናታቶም ናይ መንነት ወረቐት ዝተረኽበ ኣሎ። እዚ ግን ኣዝዩ ሒደት እዩ። ስለዚ እቲ ገለ ክፋል ኣብ ባሕሪ ዝጸንሐ፣ ነዊሕ መዓልታት ኣብኡ ዝገበረ፣ ንኽልለ ቀሊል ስለ ዘይኮነ፣ ናይ ግድን ብናይ DNA ምርመራ ክሓልፍ ኣለዎ። እዚ ንኽግበር ከኣ ዝወስዶ መዓልታት ስለ ዘለዎ፣ እዚ መዓልታት እዚ ናይ ግድን እሱ ኣሕሊፍካ እዩ ዝግበር እቲ መልሲ ማለት እዩ። ዝተለለዩ ሬሳታት ስለ ዘለዉ፣ እዚኣቶም ንዓዲ ክኸዱ እቲ ስራሕ ጀሚርና ኣለና ማለት እዩ። ማለት እንታይ እዩ እቲ ሕግታት ኣገባባት ናይዚ ሃገር እውን ኣሎ። ንዝኾነ ሓደ ሬሳ ክምርመር እንታይ እዩ ጠንቂ ዋላ እኳ ፍለጥ ብመገዲ ቤት ፍርዲ ገይሩ ዝሓልፍ 100 ካብ 100 ኣረጋጊጹ ከዓ እቲ ናይ ይሕለፍ ወይ ይኺድ ወይ ይውጻእ ዝብል ውሳኔ ይህብ። ስለዚ እቲ ቀንዲ ሒዝዎ ዘሎ ንስራሕ እውን እቲ ፍርዳዊ ኣካል ናይ መንግስቲ ኢጣልያ እዩ። ካልእ ኣገዳሲ ነጥቢ ከም ሕጊ ናይ ኢጣልያ እዩ እዚ፣ እዚ ዘጋጠመ ሓደጋ ባህርያዊ ሓደጋ ድዩ ወይስ ካልእ ጠንቂ ኣለዎ? እዚ እውን ምርመራ ክግበረሉ ስለ ዝኾነ ኢጣልያ መሰረት ሕጉ ነዚ እውን ምርመራ ክግበር ከም ምዃኑ ብወግዒ ኣፍሊጦምና ኣለዉ። እዚ ማለት ግን እቲ ሬሳታት ዓዲ ምስ ከደ እውን እቲ መስርሕ ክቕጽል ከም ምዃኑ ብግምት ክኣቱ ኣለዎ። ማለት ኩሉ እቲ እዚ ኩሉ ሳብ ዝምርመር ዝውዳእ እሞ እቲ ሬሳታት ጠጠው ክብል ድዩ ከይበሃል ኢለ እዛ መወዳእታ ዘነጽራ ዘለኹ። ብናይ ግዜ ገደብ ክዛረብ ኣይክእልን እየ። እቲ ንጸቕጠሉ ዘለና ግና ብሓጺር እዋን ክውዳእ፣ ብሓጺር እዋን ክውዳእ ተኽእሎ ከም ዘሎ እውን ሓበሬታ ኣለና። ክንደይ መዓልቲ እዩ ዝወስድ ግን እዚ ክብለካ ኣይክእልን እየ። ስለዚ ብዛዕባ እቲ ናይ DNA ምርመራ ምጥቃሱ ወይ ምሕባሩ ብዝያዳ ብኻልእ መገዲ ክግለጽ ይከኣል መስለኒ። ግን እንታይ እዩ ኣብ ከምኡ ክበጽሕ ከሎ ተኻፋልነት ናይ ስድራ ክህሉ እዩ ናይ ግድን። ኣብ በጋጣሚ ኣብዚ ከባቢና ዘለዉ ወይ ኣብዚ ኤውሮጳ ዘለዉ ቀሊል ክኸውን ይኽእል ይኸውን። መጺኦም ናቶም ደም ነቲ ዝምልከቶ ኣካል ወይ ላቦራቶሪ ክህቡ ቀሊል እዩ። እዚ ኣብ ዘይኮነሉ ግን እቲ ብዓዲ ዘሎ ስድራኻ እንታይ ክኸውን እዩ ዝብል ሕቶ ክህሉ እንድዩ። እዚ እውን ሓደ ፍታሕ ክርከበሉ ናይ ግድን እዩ። እቲ ደም ኣብ ኤርትራ ዘሎ ካብቶም ስድራታት ወሲድካ ብዝሓሸ ብዝቐልጠፈ መገዲ ናብቲ ዝምልከቶ ናብዚ ሰዲድካ እውን ከም ሓደ ተኽእሎ ኣሎ። ብዝኾነ እዚ ቴክኒካዊ መዳያቱ ብንጹር ክቐርብ እዩ። ግን ኣብ ዝሓፀረ እዋን ኣብ ግብሪ ክኣቱ ኢና እቲ ፃዕርና። እደጋግሞ ኣለኹ እዚ ኣበሃህላ እዚ፣ ግን እቲ ፃዕሪ ክሳብ ክንደይ ከም ዘሎ ንምግላፅ ማለት እየ። እቲ ዝተደለየ ሬሳ ማለት ኣብቲ ሓፈሻዊ ፅሑፎም ኣብቲ ዝሃቡና መልሲ እውን ኣዝዩ ሒደት ከም ምዃኑ እዩ። ሒደት ከም ምዃኑ እዩ። ስለዚ እቲ ዘገድሰና ሕጂ ንሕና እንታይ እዩ? ዘይተለለየ ክልለ፣ እቲ ዝተለለየ ከዓ ኣብ ዝተለለየሉ መገዲ ንዓድና ክኣቱ ንምግባር እዩ። እቲ ግዝያዊ ምቕባር ተገይሩ ዘሎ ከም ዝጠቐስካዮ ናይ ጥዕና ምኽንያት እውን ኣሎ፣ ናይ ከባቢ ምሕላው ኣሎ። ስለዚ ከምኡ ንኸይከውን ናይ ግዜኡ መፅንሒ ዝበሃል ስቱር ቦታታት ኣሎ። ስለዚ ብናይ ሕክምናዊ ዓይኒ ተራእዩ ኣብኡ ንኽፀንሕ ክሳብቲ ዝግባእ መስርሕ ዝውዳእ ከም መፃንሒ ቦታ እዩ ተገይሩ ዘሎ። እዚ ሓዘን እዚ ናይ ወለዲ ጥራይ ኣይኮነን፣ ናይ ሙሉእ ህዝቢ ኤርትራ እዩ። ደቅናን ኣሕዋትናን ስለ ዝኾኑ እዞም ኣብ ሓደ እዚ ግዳያት ኮይኖም ዘለዉ። ስለዚ ንስድራታት ክህቦ ዝደሊ ፅንዓት ሃብኩም፣ ንኩሉ ህዝቢ ኤርትራ እውን ፅንዓት ይሃቦ።